ካብ ኤርትርያን ሚድያ ኔትወርክ ዕዙዝ ሰላምታ ናብጻሕኩም ክቡራትን ክቡራንን ተኸታተልትና። ንሎሚ ዘዳለናዮ ዜና እንሆ። ብቀዳምነት ኣርእስተ ዜና። ኣብ ዞባ ጋሽ ባርካን ማእከልን ኣብ ዝተገብረ ምርመራታት 74 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ንኡስ ዞባ ዓዲ ቀይሕ ዝወሃብ ዘሎ ኣገልግሎት ሕክምና ዓይኒ ብነበርቲ ተሞጊሱ። ኣብ ንኡስ ዞባ ሽዕብ ዘሎ ባህሊ ዕቃብ ኣግራብ ብሞያውያን ተናኢዱ። ዕጡቓት ተቓወምቲ ሪፓብሊክ ማእከላይ ኣፍሪካ ተኹሲ ናይ ምቁራጽ በይናዊ ስጉምቲ ከም ዝወስዱ ሓቢሮም። ኤውሮጳዊ ሕብረትን ብሪጣንያን ኣብ ንግዳዊ ስምምዕ በጺሖም። ኣብ ናይጄርያ ሓድሽ ጅር ኮሮና ቫይረስ ከም እተረኽበ ትካል ምቁጽጻር ሕማማት ኣፍሪቃ ገሊጹ። ኣብ ዞባታት ጋሽ ባርካን ማእከልን ኣብ ዝርከብ መወሸቢ ማእከላትን ክፍልታት ተመላለስቲ ሕሙማትን ትማሊ 24 ታሕሳስ ብዝተገብረ ናይ ላቦራቶሪ መርመራታት 74 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም እቶም 48 ኣብ ዞባ ጋሽ ባርካ ኣብ ዝርከብ መወሸቢ ማእከላት ማለት 24 ኣብ ኣዲባራ፣ 14 ኣብ ኣቑርደት፣ ኣርባዕተ ኣብ ኦም ሓጀር፣ ሰለስተ ኣብ ተሰነይ፣ ክልተ ኣብ ባረንቱ፣ ሓንቲ ኣብ ጎልጅ ተዓቒቦም ዝጸንሑ፣ እቶም ዝተረፉ 26 ድማ ኣብ ዝተፈላለየ ከባቢታት ዞባ ማእከል ኣብ ዝርከብ መወሸቢ ማእከላትን ክፍልታት ተመላለስቲ ሕሙማትን ሆስፒታላትን ብዝተገብረ ምርመራታት እዮም መልከፍቶም ተረጋጊጹ ዘሎ። እዚ ከምዚ ኢሉ እንከሎ፣ ኣብ ዞባ ጋሽ ባርካ ኣብ ሆስፒታል ተዓቒባ ዘድሊ ክንክን ክግበረላ ዝጸንሐት ዜጋ ሓውያ ናብ ቤታ ተፋንያ ኣላ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ትማሊ 951 ክኸውን እንከሎ፣ 600 ካብኦም ሓውዮም ዝተፋነዉ፣ ሓደ ብሞት ዝተፈልየ፣ 350 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ናብ ሎሚ ዓርቢ 25 ታሕሳስ ኣብ ዘውግሐ ለይቲ፣ ኣብ ርሑቕ ከባቢታት ዞባ ጋሽ ባርካ ሓደጋ ምንቅጥቃጥ መሬት ተኸሲቱ። እዚ ሰዓት 1:22 ድሕሪ ፍርቂ ለይቲ ዝተኸስተ ብሬክተር 4.4 ዝተዓቀነን ምንቅጥቃጥ ምድሪ፣ ካብ ከተማ ኣቑርደት ንሸነኽ ሰሜናዊ ምዕራብ ኣስታት 91 ኪሎ ሜትር፣ ካብ ከተማ ከረን ድማ 120 ኪሎ ሜትር ኣብ ዝርሕቕ ከባቢታት ዞባ ጋሽ ባርካ ከም ዘጋጠመ ኣህጉራዊ መደበር ምክትታል ምንቅጥቃጥ ምድሪ ሓቢሩ። ነቲ ክስተት ዘረጋገጸ ካብ ሚኒስትሪ ጸዓትን ማዕድንን ጨንፈር ጂኦፊዚካዊ ዳህሳስን ናይ ኢንስቲትዩት ቴክኖሎጂ ኤርትራ ላቦራቶሪ ጂኦፊዚክስን ዝቖመ ሓበራዊ ኣካል፣ ዛጊት ብዛዕባ እቲ ቦታን ዝወረደ ጉድኣትን ጽጹይ ሓበሬታ ስለ ዘየለ፣ ነቲ ተረኺቡ ዘሎ ኣፈናዊ ሓበሬታን ካልእ ምስኡ ዝተኣሳሰር ጉዳያትን ርጉጽ ሓበሬታ ካብ ባይታ ንምእካብ፣ ጉጅለ ክኢላታት ናብቲ ቦታ ምልኣኽ ከም ዘድሊ ኣብሪሁ። እቲ ክስተት ኣብ መብዛሕትአን ንኡሳን ዞባታት ጋሽ ባርካን ዓንሰባን፣ ከምኡውን ኣብ ኣስመራን ካልእ ከባቢታት ዞባ ማእከልን ከም እተሰምዐ ወኪላት ኤሪና ገሊጾም። ኣብ ዞባ ዓንሰባ ኣብ ህንጸትን ዝርግሐን ትካላት ትምህርትን ዕብየት ተሳታፍነት ኣብ መኣዲ ትምህርትን ዝተመዝገበ ዓወታት መርኣያ ናይቲ መንግስቲ ኤርትራ ኣብቲ ጽላት ዝገብሮ ዘሎ ገዚፍ ወፍሪ ምዃኑ ሓላፊ ጨንፈር ሚኒስትሪ ትምህርቲ ናይቲ ዞባ መምህር ክፍላይ ዓንደ ሚካኤል ገሊጹ። ምስ ኤሪና ኣብ ዝገበሮ ቃለ መሕትት መምህር ክፍላይ ቅድሚ ናጽነት 34 ዝነበረ ቁጽሪ ኣብያተ ትምህርቲ ኣብዚ እዋን እዚ ብኣስታት 10 ዕጽፊ ዓብዩ ኣብ ትሽዓተ ንኡስ ዞባታትን 92 ምምሕዳራት ከባብን ካብ ኮማዊ መዋእለ ህጻናት ክሳብ ካልኣይ ደረጃ 330 ትካላት ትምህርቲ ከም ዘለዋ ብምብራህ፣ እዚ ምስቲ ብመደባት ዓርዮትን ትምህርትን ዓበይትን ዝወሃብ ኣገልግሎት ተደሚሩ ዓቢ ገስጋስ ከም ዝኾነ ኣብሪሁ። ካብ 5000 ዘይበዝሕ ዝነበረ ቁጽሪ ተማሃሮ ኣብዚ እዋን እዚ 6233 ናይ ቅድመ ትምህርቲ ዝርከቦም ልዕሊ 86,500 በጺሑ ከም ዘሎ ጠቒሱ ድማ፣ ካብ ቅድመ ትምህርቲ ክሳብ ካልኣይ ደረጃ ንዘሎ ጠለብ ንምርዋይ 80 ተወሰኽቲ ኣብያተ ትምህርቲ ከም ዘድለያ ገሊጹ። ተሳታፍነት ደቂ ኣንስትዮ ካብ ቅድመ ትምህርቲ ክሳብ ካልኣይ ደረጃ 46.7 ሚእታዊት በጺሑ ኣሎ ዝበለ መምህር ክፍላይ፣ መባላሕቲ ስነ ምምህርናዊ ማእከል ከረን ኣብ መስርሕ ምምሃርን ምስትምሃርን ዝምስገን ኣስተዋጽኦ ይገብር ከም ዘሎ ብምጥቃስ፣ ኣብ መምህራንን መጽሓፍትን ቋንቋ ኣደ ከምኡውን ጽገና ዝኣረጋ ኣብያተ ትምህርቲ ዝያዳ ወፍሪ ምግባር ኣገዳሲ ምዃኑ ኣገንዚቡ። ካብቲ ዝወሃብ ኣገልግሎት ትምህርቲ እቲ 81 ሚእታዊት ብመንግስቲ፣ 19 ሚእታዊት ድማ ብዘይመንግስታዊ ኮማውን ብሕታውን ትካላት ከም ዝካየድ ዝሓበረ መምህር ክፍላይ፣ ንጽሙማን ኣእምሮኣውን ምዕባላውን ስንክልና ዘለዎምን ካልኦት ፍሉይ ቆላሕታ ዘድልዮም ቆልዑ እውን ናይ ትምህርትን ስልጠናን መደባት ብስሩዕ ከም ዝሰላሰሉ ኣፍሊጡ። ሓላፊ ጨንፈር ሚኒስትሪ ትምህርቲ ኣብ ዞባ ዓንሰባ መምህር ክፍላይ ዓንደ ሚካኤል ኣብ መወዳእታ፣ ኣብዚ ብምኽንያት ቅጥዕታት ምክልኻል ኮቪድ-19 ኣገልግሎት ትምህርቲ ተቋሪጹሉ ዘሎ እዋን፣ ብልዕሊ 1 ሚልዮን ናቕፋ ጽገና ሰደቓታት ክካየድ እንከሎ፣ ምስ ምምሕዳር ናይ ስራሕ መሻርኽትን ህዝብን ብምውህሃድ እውን ኣብ ጽገና ኣብያተ ትምህርቲ ብቐሊል ዘይጥመት ስራሓት ከም ተሰላሰለ ሓቢሩ። ኣብ ንኡስ ዞባ ዓዲ ቀይሕ ዝተዋደደ ሕክምና ዓይኒ፣ ኣብ ርእሲ እቲ ዝምስገን ኣገልግሎቱ ካብ ብዙሕ ሃልክን ወጻኢታትን ከም ዘናገፎም ነበርቲ ገሊጾም። እቲ ኣገልግሎት ቅድሚ ምጅማሩ፣ ትንኣስ ትዕበ ናይ ጥዕና ዓይኒ ጸገም ኣብ እተጋጥመሉ እዋን ናብ ኣስመራ ክኸዱ ይግደዱ ምንባሮም፣ እዚ ድማ ናቱ ጸገማት ከም ዝነበሮ ዝጠቐሱ እቶም ነበርቲ፣ እቲ ኣገልግሎት ድሕሪ ምጅማሩ ግና መስተርሆት ከም ዝረኸቡ ሓቢሮም። ኣብ ሆስፒታል ዓዲ ቀይሕ ክኢላ መጥባሕቲ ዓይኒ ነርስ ኣኽሊሉ ዛይድ ንኤሪና ኣብ ዝሃቦ ሓበሬታ፣ ኣብዛ ትዛዘም ዘላ 2020 ካብ ንኡስ ዞባታት ዓዲ ቀይሕ፣ ሰንዓፈ፣ ጸሮና፣ ሰገነይትን ማይ ዓይንን፣ ከምኡውን ካብ ገለ ከባቢታት ዞባ ሰሜናዊ ቀይሕ ባሕሪ ዝመጹ ልዕሊ 5400 ዜጋታት ኣገልግሎት ከም ዝረኸቡ ብምጥቃስ፣ ን21 ሰባት ድማ ናይ ቅርኒብ ዓይኒ መጥባሕቲ ከም እተገብረሎም ኣብሪሁ። ኣብ ሆስፒታል ዓዲ ቀይሕ ዝተዋደደ ሕክምና ዓይኒ እቲ መሰረታዊ ኣገልግሎታት ከም ዘማልእ ዝሓበረ ነርስ ኣኽሊሉ፣ ብሰንኪ ቅጥዕታት ምክልኻል ኮሮና ቫይረስ ተቋሪጹ ዝጸንሐ መጥባሕቲ ሓበላ ዳግም ከም እተጀመረ ገሊጹ። ሓኪም ዓይኒ ነርስ ፍስሃ ጠዓመ ብወገኑ፣ ኣብ ንኡስ ዞባ ዓዲ ቀይሕ ካብ 2016 ክሳብ 2019 ንኣስታት 1700 መርመራታት ዝተገብረሎም ዜጋታት ብነጻ መነጽር ከም እተዋህበ፣ ኣብዚ ዓመት እዚ እውን እቲ መስርሕ ይቕጽል ከም ዘሎ ሓቢሩ። ኣብ ንኡስ ዞባ ሽዕብ ዘሎ ባህሊ ዕቃበ ኣግራብ ኣብ ቀጻልነት ሃብቲ ገረብን ምስሳኑን ዓቢ ተራ ይጻወት ከም ዘሎ ሓላፊ በዓል ስልጣን ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ሳልም ማሕሙድ ሓቢሩ። ነዚ ባህሊ እዚ ብምሕያል ሃብቲ ገረብ ናብ ንቡር ንምምላስ ምምሕዳራት መሪሕ ተራ ክጻወታ ዘዘኻኸረ ኣቶ ሳልም፣ ኣብ ምምሕዳራት ከባቢ ገድገድን ሽዕብ መንሸብን ሰፊሕ ቦታ ኣብ ዝሸፈነ ገረብ ዑበል ዝተራእየ ብርሰት ጠንቁ ተነጺሩ ቅልጡፍ መግትኢ ስጉምቲ ክውሰድ ጸዊዑ። ኣብ ሓለዋ ኣግራብ ዝነጥፉ ዜጋታት ኣብ ዝሃብዎ ርእይቶ፣ ኣብ ምምሕዳራት ከባቢ ኪሎ ኣስታት 50 ሄክታር ሸፊኑ ዘሎ ሃብቲ ገረብ ዝምስገን ዕቃበ ስለ ዝተገብረሉ፣ ሓደጋ ምጽናት ኣንጸላልይዎ ዝነበረ ዓይነት ኣግራብ ይስስን ከም ዘሎ ገሊጹ። ብተመሳሳሊ እውን ኣብ ወቒሮ ኣስታት 70 ሄክታር ዝሸፈነ ኣግራብ ከም ውጽኢት ዝግበረሉ ሓለዋ ክንክንን ብጽቡቕ ይስስን ከም ዘሎ እቲ ዝተረኽበ ሓበሬታ የነጽር። ዜና ወጻኢ። ዕጡቓት ተቓወምቲ ሪፓብሊክ ማእከላይ ኣፍሪቃ ን72 ሰዓታት ዝጸንሕ ተኹሲ ናይ ምቁራጽ በይናዊ ስጉምቲ ከም ዝወሰዱ ሓቢሮም። እዚ ካብ ሎሚ 25 ታሕሳስ ተግባራዊ ከም ዝኸውን ዝገለጽዎ ስጉምቲ፣ ነቲ ዝመጽእ ሰንበት 27 ታሕሳስ ክካየድ ተመዲቡ ዘሎ ፕረዚደንታዊ ምርጫ ኣብ ግምት ዘእተወ ምዃኑ ሓቢሮም ኣለዉ። ይኹን እምበር፣ መንግስቲ እታ ሃገር ብዛዕባ እቲ ብዕጡቓት ተወሲዱ ዘሎ በይናዊ ስጉምቲ ዝሃቦ መግለጺ የለን። ኣብ መንጎ ሰራዊት መንግስትን እቶም ዕጡቓትን ተወሊዑ ብዝቐነየ ሓያል ግጭት፣ ኣብቲ ምርጫ ዕግርግር ክፍጠር ከም ዝኽእል እዮም ንኩነታት እታ ሃገር ብቐረባ ዝከታተሉ ወገናት ዝእምቱ። ኣብ ሪፓብሊክ ማእከላይ ኣፍሪቃ ካብ 2013 ዝተወልዐ ዓሌታዊ መልክዕ ዝሓዘ ግጭት ግና ከም ዘይሃደአ ዝጠቐሱ ጸብጻባት፣ ብሰንኩ ኣሽሓት ሰባት ከም እተቐትሉን ልዕሊ ርብዒ ካብ ህዝቢ እታ ሃገር ከም እተበዛበለን የረድኡ። ነቲ ግጭት ንምህዳእ ናብታ ሃገር ዝተዋፈረ ዓቃብ ሰላም ሰራዊት ውድብ ሕቡራት ሃገራት ዝጥቀስ ውጽኢት ኣይተረኽቦን። ብሰንኪ እቲ ልዕሊ 7 ዓመታት ዘቑጸረ ግጭት፣ እታ ብዕቑር ማዕድናት ሃብታም ምዃና እትግለጽ ሃገር፣ ናብ ዓሚቕ ማሕበረ ቁጠባዊ ቅልውላው ክትሽመም ተገዲዳ ከም ዘላ ናይ ቀረባ ተዓዘብቲ ይገልጹ። ተዛተይቲ ኤውሮጳዊ ሕብረትን ብሪጣንያን ትማሊ 24 ታሕሳስ ኣብ ከተማ ብራስለስ ኣብ ዘካየድዎ ዝርርብ ኣብ ንግዳዊ ስምምዕ በጺሖም። በዚ ድማ ልዕሊ 4 ዓመታት ዝወሰደ ዲፕሎማስያዊ ሓርጎጽጎጽ ምውጻእ ብሪጣንያ ካብቲ ሕብረት ማዕልቦ ከም ዝረኸበ ሰብ መዚ ክልቲኦም ወገናት ሓቢሮም ኣለዉ። ቀዳማይ ሚኒስተር ብሪጣንያ ቦሪስ ጆንሰን ድሕሪ ምኽታም ናይቲ ስምምዕ ኣብ ዝሃቦ ጋዜጣዊ መግለጺ፣ ኣብዚ ስምምዕ ብምብጻሕና ከም ሃገር ሉዓላውነትና ከምኡውን መጻኢናን ሕግታትናን መሊስና ኣሎና ክብል ሓጎሱ ገሊጹ። እቲ ንግዳዊ ስምምዕ ብሪጣንያ ኣቐዲማ ካብ ዝኸተመቶ ተመሳሳሊ ቁጠባዊ ውዕላት ዝዓበየ ምዃኑ ዝጠቐሰ ቀዳማይ ሚኒስተር ጆንሰን፣ ዓመታዊ ኣብ መንጎ ክልቲኦም ወገናት ልዕሊ 660 ቢልዮን ፓውንድ ንግዳዊ ምልውዋጥ ክካየድ ከም ዝኽእል ኣሚቱ። ብዘይካዚ ቀዳማይ ሚኒስተር ጆንሰን ካብ 1 ጥሪ 2021 ሓድሽ ታሪፍ ጉምሩክ ክትግበር ምዃኑ ብምጥቃስ፣ ሃገሩ ኮሮና ቫይረስ ንምቁጽጻር እትገብሮ ጻዕሪ ብምሕያል ቁጠባኣ ንምጉልባት ከም ትሰርሕ ኣረጋጊጹ። ፕሬዚደንት ኮሚሽን ኤውሮጳ ኡርሳላ ቮንደር ሌየን ብወገና፣ እቲ ስምምዕ ፍትሓውን ሚዛናውን ከም ዝኾነ ብምሕባር፣ ንክልቲኡ ወገን ከም ዘርብሕ ኣረዲኣ። ባይቶ ብሪጣንያ ሃገሩ ዝመጽእ 31 ታሕሳስ ካብ ኤውሮጳዊ ሕብረት ጠቕሊላ ቅድሚ ምውጻኣ፣ ነቲ ኣስታት 2000 ገጻት ዝሓዘ ሰነድ ከጽድቕ ኣለዎ። ባይቶ ኤውሮጳዊ ሕብረት ብወገኑ ቅድሚ ምእታዉ ሓድሽ ዓመት ነቲ ዝተበጽሐ ስምምዕ ከጽድቖ ትጽቢት ይግበር። ኣብ ናይጄርያ ሓድሽ ጅር ኮሮና ቫይረስ ከም እተረኽበ ትካል ምቁጽጻር ሕማማት ኣፍሪቃ ገሊጹ። እቲ ሓድሽ ጅር ካብቲ ኣቐዲሙ ኣብ ብሪጣንያን ሪፓብሊክ ደቡብ ኣፍሪቃን ዝተረኽበ ጅር ዝተፈለየ ምዃኑ ክኢላታት ናይቲ ኣህጉራዊ ትካል ሓቢሮም። ብዛዕባኡ ተወሳኺ መጽናዕቲ ይካየድ እኳ እንተሎ፣ ካብቲ ንቡር ኮሮና ቫይረስ ዝያዳ ተላባዒ ክኸውን ከም ዝኽእል ግና ግምታት ኣሎ። ኣብ ብሪጣንያን ሪፓብሊክ ደቡብ ኣፍሪቃን ዝተረኽበ ጅር ኮሮና ቫይረስ መጠን ተላባዕነቱ ብ70 ሚእታዊት ዝዓበየ ምዃኑ ኣብ እዋኑ ተገሊጹ እዩ። ኣብዚ ቅንያት እዚ ኣብ ብሪጣንያ፣ ሪፓብሊክ ደቡብ ኣፍሪቃን ናይጄርያን ዝምዝገብ ዘሎ ልዑል መጠን መልከፍቲ ተርእዮ እቲ ሓድሽ ጅር ክኸውን ከም ዝኽእል ግምታት ኣሎ። ለበዳ ኮሮና ቫይረስ ባህርያቱ እናቐያየረ ምስ ምምጽኡ፣ ንምቁጽጻሩ በዳሂ ስለ ዝኸውን፣ ሰብኣዊ ክሳራታቱ ከይዛይድ ክኢላታት ጥዕና ስግኣቶም ክገልጹ ጸኒሖም እዮም። ሓይሊ ኣየር ሶርያ ንከተማ ማይሳፍ ዒላማ ዝገበረ መጥቃዕቲ ሚሳይል እስራኤል ከም ዘበርዓነ ሎሚ 25 ታሕሳስ ኣፍሊጡ። እቲ ሚሳይላት ካብ መሬት ሊባኖስ ከም ተተኮሰ ዝገለጸ ሓይሊ ኣየር ሶርያ፣ መብዝሕትኡ ዕላምኡ ከይወቕዐ ከም ዝመኸነ ኣረዲኡ። ይኹን እምበር፣ መንግስቲ እስራኤል ነቲ መግለጺ ብዝምልከት ዛጊት ዝሃቦ ምላሽ የለን። እስራኤል ንክሊ ኣየር ሊባኖስ ብምጥሓስ፣ ኣብ ልዕሊ ዒላማታት ሶርያ ተደጋጋሚ መጥቃዕትታት ሚሳይልን ሮኬትን ከተካይድ ምጽንሓ ጸብጻባት ይጠቕሱ። መንግስቲ ደቡብ ኮርያ መዓልታዊ ልዕሊ 1000 ዘሎ ለብዒ ኮሮና ቫይረስ ንምቁጽጻር ተወሳኺ ተረርቲ እገዳታት ምትእትታዉ ኣፍሊጡ። ብመሰረት እቲ ትእዛዝ፣ ካብ ትማሊ 24 ታሕሳስ ጀሚሩ ካብ ሓሙሽተ ሰባት ንላዕሊ ምእካብ ክልኩል ክኸውን እንከሎ፣ ኣብ ልዕሊ ነቲ ሕግታት ዝጥሕሱ ተሪር መቕጻዕቲ ከም ዝብይን መንግስቲ ደቡብ ኮርያ ሓቢሩ። መንግስቲ ደቡብ ኮርያ ብዘይካዚ፣ ስፖርታውን መዘናግዒ ቦታታትን ኣብዚ ወቕቲ በዓላት ልደትን ሓድሽ ዓመትን ክዕጾ ኣዚዙ ኣሎ። እዚ ከምዚ ኢሉ እንከሎ፣ መንግስቲ ደቡብ ኮርያ ማዕቢሉ ዘሎ ክታበት ኮቪድ-19 ንምዕዳግ ምስ ዝተፈላለየ ኩባንያታት መፍረ መድሃኒት ዝርርብ የካይድ ምህላዉ፣ ካብ ካልኣይ ርብዒ ናይ 2021 ድማ ኣብ ኣገልግሎት ክውዕል ምዃኑ ሓቢሩ። ኣብ ደቡብ ኮርያ ብቴክኖሎጂ ተሰንዩ ዝተገብረ ሓያል ናይ ምቁጽጻር ለብዒ ስጉምትታት ኣድማዒ ምዃኑ እዩ ዝሕበር። ኣብታ ሃገር ጠቕላላ ቁጽሪ ብኮሮና ቫይረስ ዝተለኽፉ ልዕሊ 53,000 ክኸውን እንከሎ፣ 756 ድማ ህይወቶም ስኢኖም ኣለዉ። ብተመሳሳሊ፣ ምምሕዳር ክፍለ ሃገር ኒው ዮርክ ናይ ሕቡራት መንግስታት ኣሜሪካ ካብ ቁጽጽር ወጻኢ ኮይኑ ዘሎ ለብዒ ኮቪድ-19 ንምቁጽጻር፣ ካብ ኣሜሪካ ወጻኢ ዝመጹ ገያሾ ግድነት ክውሸቡ ዘገድድ ሓድሽ ሕጊ ኣውጺኡ። በዚ መሰረት፣ በጻሕቲ ኣቐዲሞም ኣብ ዝሕብርዎ ቦታ ን14 መዓልታት ክውሸቡ ክግደዱ እዮም። ነዚ ዝጠሓሰ ድማ ንመዓልቲ 1000 ዶላር መቕጻዕቲ ክብየነሉ ምዃኑ ምምሕዳር እቲ ክፍለ ሃገር ኣፍሊጡ ኣሎ። ኣብ ሕቡራት መንግስታት ኣሜሪካ ብጠቕላላ ልዕሊ 19 ሚልዮን ሰባት በቲ ቫይረስ ክልከፉ እንከለዉ፣ ልዕሊ 337,000 ድማ ህይወቶም ስኢኖም። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ኣስታት 80 ሚልዮን፣ ናይ ዝሞቱ ድማ ልዕሊ 1.7 ሚልዮን በጺሑ ኣሎ። ኣብ ደቡባዊ ሸነኽ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ትማሊ 24 ታሕሳስ ዝተኸስተ ሓደጋ ባርዕ መሮር ኣከባብያውን ማሕበረ ቁጠባውን ክሳራታት ኣውሪዱ። ብሰንኪ እቲ ሓደጋ ልዕሊ 7000 ነበርቲ ካብ ኣባይቶም ክጉዕዙ እንከለዉ፣ ኣሽሓት ሄክታር ጫካ ድማ ከም ተሃሞኸ ሰብ መዚ ካሊፎርኒያ ኣፍሊጦም። ነቲ ዛጊት ጠንቁ ዘይተነጸረ ሓደጋ ኣብ ትሕቲ ቁጽጽር ንምውዓል ሰፊሕ ስርሒት ይካየድ ከም ዘሎ ተገሊጹ። ኣብ ክፍለ ሃገር ካሊፎርኒያ ኣብዚ ዓመት እዚ ብዝተኸስተ ሓደጋታት ባርዕ መሮር ልዕሊ 1.6 ሚልዮን ሄክታር ጫካ ከም ተሃሞኸ ዝገለጹ ጸብጻባት፣ ምስቲ ናይ ዝሓለፈ ዓመት ክሳራታት ባርዕ ክነጻጸር እንከሎ ብክልተ ዕጽፊ ከም ዝዛየደ ኣረዲኦም። ጠንቂ ናይዚ ኣብ ካሊፎርኒያ ዝኽሰት ዘሎ ተደጋጋሚ ባርዕ መሮር ክሊማዊ ምምዝባል ዝጠንቁ ብርቱዕ ዋዒ ክኸውን ከም ዝኽእል ክኢላታት ኣከባቢ ይእምቱ። ሰራዊት ህንዲ ኣብ ልዕሊ እቲ ፓኪስታን እተመሓድሮ ክፋል ዞባ ካሽሚር ብዝፈጸሞ ደብዳብ ከቢድ ብረትን ሞርታርን ሰብኣውን ንዋታውን ክሳራ ከም ዝወረደ ሚኒስትሪ ምክልኻል ፓኪስታን ብ24 ታሕሳስ ከሲሱ። እቲ ብህንዲ ተፈጺሙ ዝተባህለ ደብዳብ ኣብ ልዕሊ ህዝቢ ዝርከቦ ከባቢታት ከም እተፈጸመ ዝጠቐሰ እቲ ሚኒስትሪ፣ ብውሕዱ ሓደ ሰብ ከም ዝሞተን ካልኦት ሰለስተ ከም ዝቖሰሉን ኣፍሊጡ። ዛጊት ብወገን ህንዲ ዝተዋህበ ምላሽ ግን የለን። እዚ ሓድሽ ፍጻመ ነቲ ኣብ መንጎዘን ጎረባብቲ ሃገራት ደቡባዊ ኤስያ ብጉዳይ ዞባ ካሽሚር ተፈጢሩ ዘሎ ምትፍናን ከየዕርጎ ዘስግእ ምዃኑ ምስቲ ከባቢ ቅርበት ዘለዎም ተንተንቲ ይገልጹ። ህንድን ፓኪስታንን ኣብ ዘካየደኦ ሰለስተ ውግኣት፣ እቲ ክልተ ብጉዳይቲ መቒለን ዘመሓድርኦ ዞባ ካሽሚር ዝተፈጥረ ምዃኑ ይግለጽ። ነዘን ወነንቲ ኒውክለሳዊ ኣጽዋር ዝኾና ሃገራት ኣብዚ እዋንዚ ሓንቲ ኣብ ልዕሊ እታ ካልኣይቲ ፈጺማቶ ብዝብልኦ ናይ ስለላን ምጽንጻንን ንጥፈታት ይካሰሳ ምህላወን ይሕበር።